راديو إيرنا زين النهار أب ليبيا حتى عقبة بجاملة استقبروا لجهستات متصري جبروا له كم زلوا حورات هجرات تفليتو حقتات كبز قومة كومشن سب أو مسلات حورات هجرات بعسران شمونتن مجابي تابزر جحت أبصاب كاب حتى عقبة بزاكبوا حبريتا اتجهستات بزي حقاو مسجار سدتنياتات جنون سم أبزلوا كتما باني وليد كم زركب تقيسو كاب كتما تريبوليات سات 180 كيلومتر ندوباو مبراغ رحقات تركب باني والد حتى عقبان سدتنياتاتن بأكوب زي تغبرو لجهس كم زلو حبريتا زبط حتي كومشن زاقيت زأمن مرتعتات أكيبو كم زلو جنزيبو حدا كابتوم نزا حبريتا زهابو سبات أب حدا قدقاد سلسة حتى عقبا كم زغبره نت كومشن مسكر نتيبو أب ليبيا بسفلالي مزرعياتاتن مداغوني معسكراتن لعلي 10 حتى عقبان سدتنياتاتن بأسك أغد حزا يساقي مهلوم تكالات تتابغتي مسلات يقلتها أبتا هاجر ناب إيروبا نمسجار زحلنو أشحت زيغاتات إيرترا زركبوهم حتى عقبان سدتنياتاتن قدات زي حقاويانا سجاجرتي سمسرتي ملشاتاتن حيلتات ستان كم زغنو يفلات منغس إثيوبيا سبسلطان زنبورو تغارو كم ماسرتي كم زفتح نتابغا كابتوم أسرات بموكاس رويترز بعسران شعات المقابيت أبزرقحو حبريتا قليتو اتمنغسي نكلل تግራይ ተቆጻጽሩ ልብ ዝነበረ እዋን በጊዜያውነት ሸይሞም ንዝነበረ ሰበስልጣን ናይቲ ክልል ዝኮኑ ተጋሩ በ7 መጋቢት ከም ዝኣሰሮም ክቃልሕ ቀኒዩ ኮሚሽን ሰብኣዊ መሰላት ኢትዮጵያ ብወገኑ ድሒሩ ኣብ 18 መጋቢት ኣብ ዘውፅኦ ጸብጻብ ብውሕዱ 8 ተወላዶ ትግራይ ዝኮኑ ሰበስልጣን ነበር ከም ዝተኣስሩ በመረጋጋጽ ኣብ ክልል ዓፋር ናብ ዝርከብ ቤት ማእሰርቲ ከም ዝወስዱ ኣመልኪቱ እቶም ካብ ማእሰርቲ ዝተፈትሑ ሓለፍቲ ጊዜያዊ ምሕዳር ክልል ትግራይ ዝነበሩን ዝርከብዎም ሰበስልጣን መንግስቲ ኢትዮጵያ ነበር ኣስማቶም ይኹን ካልእ ንመንነቶም ዝገልጽ ዝርዝር ኣይተሓበረን ኣብ ክልል ዓፋር ካብ ዝርከብ ቤት ማእሰርቲ ናብ ኣዲስ ኣበባ ከም ሰበገሱ ጸብጻብ ሮይተርስ ይጠቅስ መንግስቲ ኢትዮጵያ ንክልል ትግራይ ተቆጻጽሩ ልብ ዝነበረ ሓጺር እዋን በጊዜያውነት ክመርሑ ዝሸሞም 82 ሰበስልጣን መምሕዳር ናይቲ ክልል በመንግስቲ ተረሲዕና ክብሉ ክሲ መስሪቶም ከም ዘለው ዘ ሪፖርተር ካብ ኣዲስ ኣበባ ኣቐዲሙ ሓቢሩ እዩ እቶም ሰበስልጣን ነበር ሰራዊት መንግስቲ ካብ ክልል ትግራይ ክወጽእ እንከሎ ከይሓበሮም ከም ዝሰሓበ ብምጥቃስ ብድሕሪኡ እንተኾነ ዝግባኦም ደሞዝን ሞሳን ከም ዘይተኸፍሎም እዮም መረሮኦም ዝገልጹ بسنكو دما نساتومن بيتسابومن نبوزح محبراوي حسام كم استقالعو بمملكات فدرالاو منغسي إثيوبيا 23 مليون بر كغحسام تقليبا مالو مرحي سودان جنرال عبد الفتاح البرهان مسقبصاوي مزنو بريزيدنت عبد الفتاح السيسي بمرخاب أبسفلالي قدايا تمايتهم እቲ ብጊዜያውነት መሰጋገር መንግስቲ ዝመርሕ ዘሎ ኣብ ወንበር ሉላው ቤት ምኽሪ ሱዳን ትማሊ ረቡዕ 30 መጋቢት ናብ ግብፂ ዘምርሐ አንጻርቲ ንሱ ዝመርሖ ስልጣን ብሒቱ ዝርከብ ወተሃደራዊ ጉጅለ ዝካየድ ዘሎ ህዝባዊ ተቃውሞ ንራብዓይ ወርሑ ኣብ ዝቕጽለሉ ዘሎ ግዜ እዩ ንሱ ኣብ ግብፂ ዝጸንሐሉ ክልተ መዓልታት ኣብ ጉዳይቲ ምስ ኢትዮጵያ ዘሰሓሕብ ዘሎ ኣጠቓቕማ ናይልን ምድልዳል ዝምድና ምስ ግብፅን ኣብ ዝብሉ ነጥብታት ምስ ፕሬዚደንት አልሲሲ ከም ዝተዘራረቡ ተፈሊጡሎ ኣብ ርእሲ እዚ ክልቲኦም መራሕቲ ኣብ ህልው ውሽጣዊ ኩነታት ሱዳንን ደቡባዊ ምስሓብ ምስ ኢትዮጵያን በዝምልከት ከም ዝመኸሩ ዲፕሎማስኛታት ግብፂ ጠቒሶም ኣብ ዝሓለፈ ሰሙን ብጠቕላላ ሓለቓ ስታፍ ሰራዊት ዝምራሕ ላዕለዋይ ወተሃደራዊ ልኡኽ ሱዳን ኣብ ግብፂ ወግዓዊ ናይ ስራሕ ምብጻሕ ብምክያድ ኣብ መንጎ ክልቲአን ሃገራት ዝተጀመረ ወተሃደራዊ ዝምድናታት ዝዓምቁሉ ኣጀንዳ ከም ሰማያየጡ ተገሊጹ እዩ ዜና ኣብዚ ይፍጸም راديو إيرنا راديو إيرنا كاب كتما باريس محلالف بإرتوران غازيتنياتا زدالو نتا راديو قلولاو يوكرين ورا روسيا بعد يوكرين بوليتيكاوي كتبان محبراون سقاطات كسيت له ازي بعشان 4 لكاتي زجمره وتهدراو متقاتي نتا بكلنتنا بتحتواي مثال ناي عالم تركب اهغور افريقيا باونتان الوتان كصلوا مخانو زي كحر حقيب عالمنا كم على باساريت اب حدا مربب تطنانيغاتلو ابزلا اوان جيوغرافاو رحقت بزي قدس
እቲ ኣብ ዩክሬን ዝወላዕ ሓዊ ንኣፍሪቃ ምልብላዊ ይተርፎን። ሰላምታይ ረሳዕናን ክቡራት ተኸታተልትና ምስ ሕረይቲ ማልቲ ሜድያ ትንታነ ሰሙናዊ ጉዳያት ኢኹም ዘለኹም። ሰናይ ምክትታል። ሬድዮ ኤረና ኣብ ሓፂር ናይ ግዜ መቓን መጥቃዕቲ ሩስያ ኣብ ልዕሊ ዩክሬን ቁጠበአን ኣብ ሰደድ ባህርያዊ ጥረ ነገራት ዝምርኮሳ ሃገራትን ገለ ኣወንታዊ ረብሓታት ክህልዎ ትፅቢት ይግበር። ሩስያ ብባህራዊ ሃብቲ ዝተመረቐት ሃገር እያ። ዝበዝሕ ምንጪ ኣታዊኣ ካብ ሰደድ ባህርያዊ ጥረ ነገራት ትረኽቦ። ሃገራት ኤውሮጳ ቀንዲ ዓሚል ዝተፈላለዩ ባህራውያን ጸጋታት ሩስያ እየን። ሕጂ ግን ኣብ ልዕሊ ሩስያ ኣንቢሮኖ ብዘለዋ ማዕቀባት ንባህራዊ ጸጋታት ሩስያ ተሓሲሞኖ ይርከባ። እዛ ኣጋጢሙ ዘሎ ናይ ዕዳጋ ክፍተት ንሃገራት ኣፍሪቃ ኣርባሓዩ ዝብል ትንታነታት ኣሎ። ብፍላይተን ባህርያዊ ጋዝ ዘፍርያ ሃገራት ንጽጋዕተኝነት ኤውሮጳ ኣብ ልዕሊ ሩስያ ከጉድላ ትጽቢት ናይ ብዙሓት ሃገራት ኤውሮጳ እዩ። ሓደ ኣብነት ናይዚ ፕሬዚደንት ናይ ታንዛንያ ሳምያ ሲሂሉ ኣብ ድሮ ምዝዛም ዋዕላ ኤውሮጳን ኣፍሪቃን ዝገበረቶ ቃለ መሕትት ዝሃበቶ መልሲ እዩ። ብዘለዋ ዕቑር ባህርያዊ ጋዝ ኣብ ኣፍሪቃ ኣብ መበል ሻርሸይቲ ናይ እትስራዕ ታንዛንያ ፕሬዚደንት ኣብቲ ኣብ መፋርቕ ወርሒ ለካቲት ዘተኻየደ ዋዕላ ቅልውላው ዩክሬን ባህርያዊ ጋዝ ታንዛንያ ዓበይ ተገዳስነት ክረክብ ኣኺልዎ ከም ዘሎ ገሊጻ ነይራ። ዕቑር ባህርያዊ ጋዝ ታንዛንያ ኣተኩሮ ምዕራባውያን ሃገራት ክረክብ ሕጂ ናይ መጀመርያ ኣይኮነን። ኣብ ዓመት 2019 ናይ ሽዑብ ፕሬዚደንት ጆን ሞጋፉሊ ብፅሒት ታንዛንያ ንምፍላጥ ብዝብል ምኽንያት ምስ ኣፈርቲ ጀሚሩ ዝነበረ ዝርርባት ደው ከም ዘበሎ ይዝከር። ኣብዚ እዋን ዘላ ፕሬዚደንት ሳምያ ንንግዲ ክፉት ዝገበረ ፖሊሲ ከም ትኽተል ብምሕባር ምስ ኣፈርቲ ኣብ ምዝርራብ ትርከብ። ዝግበር ዘሎ ዝርርባት ኣብ ፍረ እንተበፂሕ እውን እቲ ሃገር ኣብ ዓመት 2023 ክሳብ 30 ቢልዮን ዩሮ ዝበፅሕ ርእሰ ማል ዘለዎ ናይ ዘይተጻረየ ባህርያዊ ጋዝ ወፍሪ ክትስሕብ ከም ትኽእል ይእመን። ካልኦት ዝተፈላለያ ሃገራት ኣፍሪቃ እውን ነቲ ካብ ሩስያ ዝተኸስተ ናይ ፀዓት ሓጓፍ ንምምላእ ክረብሓ ይኽእላ። ኣብ መንጎ ዓመት 2013 ክሳብ 2017 ኣብ ዘሎ እዋን ኣስታት 4 ትሪልዮን ኪቢክ ሜትር ዝግመት ባህርያዊ ጋዝ ዝረኸበት ሴኔጋል ሓንቲ ካብኣተን እያ። እዛ ኣብ ዝመጽእ ዓመት ናብ ናይ ምፍራይ ደረጃ እትሰጋግር ሃገር ብሰደድ ጋዝ ህጡር ኣታዊ ክትረክብ እያ። ንሃገራት ኤውሮጳ ጋዛ ምስዳድ ትርከብ ናይጀርያ ምስ ሃገራት ኒጀርን ኣልጀርያን ብምትሕባር ሳሕራ ቋሪጹ ናብ ኤውሮጳ ዝቐንዐ ሻምብቆ ጋዝ ኣብ ምስራሕ ቆሪጻ ተላዒላ ኣላ። ኣብ ለካቲት 16 ዘን ሰለስተ ሃገራት ነቲ 13 ቢልዮን ዶላር ዝውድእ ውዕል ከቲመን ኣለዋ። ኣብ ለካቲት ናይዚ ዓመት ንባህርያዊ ጋዝ ናብ ሓምላይ ፀዓት ብዝብል ኣከራኻሪ ስያመ ዝቐየረ ሕብረት ኤውሮጳ ቀንዲ መዋሊ ናይዚ ፕሮጀክት ምዃኑ ይእመን። ጎኒ ጎኒ ባህርያዊ ጋዝ ካልእ ባህርያዊ ጸጋታት ዘለዎን ሃገራት ኣፍሪቃ እውን እዚ ተፈጢሩ ዘሎ ቅልውላው ከርብሐን ከም ዝኽእል ይእመን። ብመፍረ ፖላዲየም ድሕሪ ሩስያ ኣብ ካልኣይ ደረጃ ዝስራዕ ደቡብ ኣፍሪቃ ድሕሪ ኣብ ልዕሊ ሩስያ ዝተበየነ ኣህጉራዊ እገዳታት ዝተዓጻጸፈ ጠለባት ክውሕዛ ጀሚሩ ኣሎ። ፖላዲየም ተሽከርከርትን ኤሌክትሪካዊ ኣቑሑትን ኣብ ምስራሕ ዝውዕል ጥረ ነገር እዩ። ዋጋ ወርቂ ሰማይ ብምብፅሑ እታ ዝበዝሕ ወርቂ እተፍራ ሃገር ዋጋ ባጤራኣ ማለት ራንድ ክኸብር ተራእዩ። ሬድዮ ኤረና ቅልውላው ናብራ ነዳዲ ድኹዕን መግብን ነዚ ኣብ ሓፂር እዋን ክርከብ ዝኽእል ረብሓታት ንጎኒ ገዲፍና ወራር ሩስያ ንኣፍሪቃ ዓብ በሰላ ክገድፈላ ምዃኑ ኣየማትእን። እታ ንኣፍሪቃ ከም ናይ ብሕቲ ግዛኣታ ንዘመናት ሽሻያ ዝመዝሓቐት ኤውሮጳ ኣብ ዝሓለፈ ዓመታት ቦታኣ ብቻይና እንዳተተክአ መጺኡ። ኣብ ኣፍሪቃ ዓመታዊ ናይ 3 ቢልዮን ወፍሪ ዘለዋ ቻይና ንኣፍሪቃ ኣብ ትሕቲ ምሉእ ምቁፅጻራ ንምእታው ብፍጥነት ብርሃን ትምርሻላ። ነዚ ዘሰውዓለት ኤውሮጳ ኣብቲ ዝሓለፈ ወርሒ ዝተቓንዐ ዋዕላ ኤውሮጳን ኣፍሪቃን ዝለመደቶ ሽሻይ ንምምላስ ሓደሽቲ ሽጣራታት ሒዛ ደበኺላ ኣላ። ንሩስያ ንምህሳይ ንዝኾነ ፍርያት ናይታ ሃገር ኣበደን ኢሉ ዘሎ ሕብረት ኤውሮጳ ጠመቱ ናብታ ደጋጊሙ ገንሸር ዝገበረ ኣፍሪቃ ምዃኑ ናይ ኣደባባይ ምስጢር እዩ። ነዚ ንምክንዋን ፖለቲካዊ መዋቕር ኣፍሪቃ ክሕቆን እዩ። ንረብሓታት ኤውሮጳ ከሳሲ ይክእሉን እዮም ዝበሃሉ ስርዓታት ወይ መራሕቲ ብሓይሊ ክዕለውን ካብ ስልጣን ክእለይን ልዑል ተኽእሎ ኣሎ። ንተቃምቲ ጉጅለታት እንዳዕጠቕካን እንዳተንከባኸብካን ዝግበር ጓነ ዝረብሕሉ ናይ ዕግሪ ገድ ዕዳጋ ኣበይ ኩርናዓት ኣፍሪቃ ክዕንብብ ዘለዎ ተኽእሎ እውን ልዑል እዩ። ወራሪ ዩክሬን ነቲ ህዝባ እፎይሉ ዝነብረላ ሰላማዊትን ዴሞክራሲያዊትን ኣፍሪቃ ንምግባር ዝግበር ዘሎ ቃልሲ እንድሕሪ ዝመልስ እዩ። በዚ ዘሎ ኩነታት ዝያዳ ዝህሰዩ ኤውሮጳዊ ሕብረትን ኣሜሪካን ንሳ ኣብ ኣፍሪቃ መልሐቓ ኣዓሚቓ ዘርጊሓ ንባህርያዊ ጸጋታት ኣፍሪቃ ትጓርት ዘላ ቻይና ንሃብቲ ኣፍሪቃ ንምቁፅጻር ዘካይድዎ ክርፍስ ውልቀ መለኽቲ ኣምባገነናትን ከም ቃንጥሻ በቂሎም ዘይሓድሉ ምኽንያት የልቦን። ረብሓታቶም ምስ ዘሳሲ ዝኾነ ይኹን ሓይሊ ኢድን ጓንትን ክኾኑ ድሕር ዘይብሉ ሓይልታት ምብራቕ ይኹን ምዕራብ
ኣብ ኣፍሪቃ ሲኦር ሰሪሖም ንሶም ዝመረቑ ወጋኒን ከኽልዱ ዝኽልክሎም ሕጊ የልቦን። ወራር ዩክሬን ንኣፍሪቃ ኣብ ዝተፈላለዩ ማእዝናት ሃስያ ከውርድ እዩ። ሓፈሻዊ ክብሪ መነባብሮ፣ ሕርሻዊ ጽላትን ውሕስነት ምግብን ካብቶም ከቢድ ሃስያ ከጋጥመሎም ዝኽእሉ እዮም። ዋጋ ነዳዲ ብምኽባሩ ዋጋታት መጓዓዝያ ኣብ ኣፍሪቃ ክውስኽ ትጽቢት ኣሎ። ዘይተጻረየ ነዳዲ እንዳፍረየት ተመሊሳ ዝተጻረየ ነዳዲ ብምዕዳግ እትጥቀም ኣህጉር ከቢድ ብድሆብ ቅድሚያ ተኸይጥ ኣሎ። ድሮ እውን ማሕበር ተሽከርከርቲ ደቡብ ኣፍሪቃ ኣብ መጋቢት ዝለዓለ ዋጋ ነዳዲ ክረኣየላ ምዃኑ ተነቢሎ። ዕዳኣ ንምሕዋይ ምስ ሃገራዊ ማዕከን ገንዘብ ኣብ ነዳዲ ዝግበር ድጎማ ከተጉድል ኣብ ስምምዕ ዝበጽሐ ዛምብያ በዚ ሕጂ ኣጋጢሙ ዘሎ ቕልውላው ነቲ ፖሊሲ ኣብ ግብሪ ከተውዕሎ ከጸገማ ምዃኑ ይእመን። ኣብ ማሕበራዊ ኣገልግሎታት ዝግበር ወጻኢታት ምቕናስ ብዝብል ፖሊሲኡ ንብዙሓት ሃገራት ኣፍሪቃ ግዳይ ዝገበረ ኣህጉራዊ ማዕከን ገንዘብ ኣብ ናይጀርያ ወጢንዎ ዝነበረ ምቕናስ ድጎማ ነዳዲ ድሕሪ ተቃውሞ ናይ ማሕበር ዕዮ ናይቲ ሃገር ከም ዝተሰረዘ ይፍለጥ። ሕርሻዊ እቶት ብልዑል ጸሉ ኣርተፊሻላዊ ድኹዒ ዋግኡ እናወሰኸ ይኸይድ ኣሎ። ዋጋታት ፎስፎሬት፣ ዩሮ 2 ንኣርተፊሻላዊ ድኹዒ ንምስራሕ ዘገልግሉ ኣገደስቲ ጥረ ነገራት ኣብ ምዝዛም ዓመት 2021 ዋግኦም ብ30ን ብ40 ሚታዊት ወሰኻሪ እዩ። እዝን ኣብ ልዕሊ ሩስያ ተበይኑ ዘሎ እገዳን ንጽላት ሕርሻ ኣፍሪቃ ብኸቢድ ካሃስዮ ምዃኑ ኣየጠራጥርን። ክሊማዊ ለውጢ ኣብ ዝበዝሕ ከባቢታት ኣፍሪቃ ደርቅን ዘይስሩዕ ኩነታት ኣየርን ንውሕስነት መግቢ ኣፍሪቃ ኣብ ሓደጋ ካብ ዘእትውዎ ሒደት ኣያውፅረን። ድኹም ፍርያምነት ሓመድ ኣፍሪቃ ንሕርሻ ምቹእ ብዘይምዃኑ ተወሲኽዎ ስእነት ድኹዕ ተደሚሩ ሕርሻዊ እቶት ኣፍሪቃ ከቢድ ብድሆ ገጢሞዎ ይርከብ። እዚ ድማ ነታ ካብ ቅልውላው ኮቪድ ክትንስእ ፍሕትሕት ትብል ዘላ ኣፍሪቃ ኣብ ርእሲ ጉርንጉሪት መንዳዓት ክኾና እዩ። ሩስያን ዩክሬንን ን30 ሚታዊት ስርናይ ናይ ዓለም ይፍርያ። ዝበዝሓ ሃገራት ኣፍሪቃ ዘህልቆ ስርናይ ኣብዘን ሃገራት ዝፈሪ እዩ። ሩስያ ኣብ ጸሊም ባሕሪ ዝርከብ ወደባት ዩክሬን ስለ ዝዓጽወቶ ዩክሬን ስርናይ ክትሰድድ ኣይትኽእልን እያ። ብዘይካዚ እቲ ዝበዝሕ ፍርያት ስርናይ ዝርከቦ መሬት ዩክሬን ኣብ ምብራቓዊ ወገን ናይቲ ሃገር ይርከብ። እዚ ቦታ ድማ መጥቃዕቲ ዝጀመረሉን ሕጂ ድማ ኣብ ትሕቲ ሙሉእ ምቁጽጻር ሩስያን ይርከብ። ገለ ተንተንቲ እውን ሩስያ በቲ ተነቢርላ ዘሎ እገዳታት ክስዕብ ንዝኽእል ቁጠባዊ ሃስያታት ንምሕዋይ ኣብ ልዕሊ ሰለስተ ስርናይ ሰፍ ዘይብል ታሪፍ ክትስልዕ ከም ትኽእል ይግምቱ። ኣብ 2014 ሩስያ ንሓውሲ ደሴት ክረምያ ምስ ገበጠታ ዋጋ ስርናይ ኣብ ውሽጢ 2 ወርሒ ብ25 ሚታዊት ናህሪ ከም ዘረኣየ ይዝከር። ብዘይካዚ ሕጂ ኣጋጢሙ ዘሎ ጂኦፖለቲካዊ ወጥሪ ኩለን ስርናይ ዝሰዳ ሃገራት ዝሓለፈ ወርሒ ልዑል ዋጋ ስርናይ ከም ዝተረኣየ ጸብጺበን። ዩክሬን ቅድሚ ገለ ዓመታት ንኣውስትራልያ ተኪያ ብሰደድ ስርናይ ቀዳመይቲ ኮይና ከም ውጽኢቱ ድማ ንጠለባት ናይ ዝበዝሓ ሃገራት ኣፍሪቃ ክትሽፍን በቂዓ። ኣብ መንጎ 2020-21 ዝነበረ ወቕትታት ኣብ ሰሜንን ደቡባውን ክፋላት ኣፍሪቃ ዝርከባ ሃገራት ን36 ሚእታዊት ናይ ዩክሬን ስርናይ ዓዲገን። ዝበዝሕ ስርናይ ካብ ሩስያን ዩክሬንን እተወቱ ኬንያ ናህሪ ዋጋታት መሰረታዊን ሓለቕቲ ነገራት ኣብ ህዝቢ ቁጥዐ ፈጢሩ ቀኒዩ። ብሓፈሽኡ ኣብ ምብራቕ ኣፍሪቃ ዝርከባ ኣብቲ ኣፋፊ ማሕበረ ቁጠባውን ፖለቲካውን ቅልውላዋት ዝርከባ ሃገራት ምንሃር ዋጋ ስርናይ ንኹነታተን ከብእሶ ተኽእሎ ኣለዎ። ዋጋ ባንን ፖለቲካን ከም ገጻት ናይ ሓንቲ ሳንቲም ዘይናጻጽሉላ ሱዳን እውን ካልእ ግዳይ ናይ ዝቕልውላው እያ። ብሰንኪ ኣብ ምብራቕ ሱዳን ዘጋጠመ ተቃውሞ ስዒቡ ዝመጸ ምርጋጥ ወደባት ፖርት ሱዳን ዋጋ ባኒ ካብ ናይ ዝሓለፈ ዓመት ብገምጋም ካብ 100 ክሳብ 200 ሚእታዊት ዛሂዱ ይርከብ። ምንሃር ዋጋ ስርናይን ፊኖን ማለት ነቲ ድሕሪ ዕልዋ ሲቪላዊ መንግስቲ ዘይሰኸነ ዘሎ ቁጥዐ ህዝቢ ነዳዲ ከም ምድፋእ እዩ። ካልእ ግዳይ ናይ ዝትኾነ ሃገር እንተላ እታ ኣብ ኩናት ትግራይ ተሸሚማ ትርከብ ኢትዮጵያ እያ። ስርናይ ን14 ሚእታዊት ናይ ህዝቢ ኢትዮጵያ ምግቢ ይሽፍን። ኣብ ዝተፈላለዩ መሻርክታ ዝልገሰላ ስርናይ ስለ ዘይኣኽላ ንውሽጣዊ ጸለባታ ንምሽፋን 25 ሚእታዊት ስርናይ ካብ ዩክሬን ከተእቱ ትግደድ። ብሰንኪ ወራር ሩስያ ግን ኢትዮጵያ ነዚ ክትረኽቦ ኣይኮነትን። ኣብ ዝተፈላለዩ ከባቢታት ናይቲ ሃገር ኣጋጢሙ ዘሎ ናይ ጸጥታ ሃጓፋት ክብሪ መነባብሮን ተወሲኽዎ ነታ ሃገር ናብ ዓዘቕቲ ከይሸማ ስግኣት ብዙሓት እዩ። ኣብ ኤሮጳ ኣጋጢሙ ዘሎ ቕልውላው ንሓይሊ ሕብረት ኤሮጳን ኪደን ሰሜን ኣትላንቲክ ኔቶን ኣብ ፈተና ዘእተወ እዩ። ኣብ ዝሓለፈ ዓመታት ተተይ ክብል ዝጸንሐ ኣፍሪቃዊ ሕብረትን ዞባዊ ውህደትን እውን ዓብ ፈተና ክገጥሞም እዩ። ኣብዚ ዝሓለፈ ዓመትን መንፈቕን ኣብ ኣፍሪቃ ዝተረኣየ ማዕበል ወታደራዊ ዕልዋታትን ኣተሓሕዙን ብዝምልከት ኣፍሪቃዊ ሕብረት ማሕበር ቁጠባ ሃገራት ምዕራብ ኣፍሪቃን ክገማምዑ ዘይተረኣዩ ይኮኑን። ኣብተን ዕልዋት ዝተረኣየለን ሃገራት ቡርኪና ፋሶ፣ ማእከላይ ኣፍሪቃ፣ ጊንን ማልን ኣብ ብርክት ዝበለ ናይ ተቃውሞ ሰልፍታትን ሰልፈኛታትን ባንዴራ ሩስያ ብምብልባል ሩስያ ጥሩፋት ጉጅለታት ኣብ ምቕላስ ክትሕግዞም ክዕድሙ ተራእዮም። በንጻር ናይዚ ሕብረት ኣፍሪቃ ንመጥቃዕቲ ሩስያ ኣብ ልዕሊ ዩክሬን ብትሪ ኾኒኑ ኣብቲ ናይ 2002 ቀዋሙ ንዶባትን ሎላዊ ግዝኣተን ናይ ሃገራት ዝለዓለ ኣፍልጦ ዝሃበ ኣፍሪቃዊ ሕብረት ሩስያ ንግዝኣታዊ ሓድነትን ልዕላውነትን ዩክሬን ከተኽብር ጸዊዑ። ኣምባሳደር ኬንያ ኣብ ውድብ ሕቡራት ሃገራት እውን ተመሳሳሊ ምሕጽንታ ናብ ሩስያ ከም ዘቕረበ ይፍለጥ።
ኣምባሳደር ጋና ብወገኑ ሩስያ ንስምዕ ሚኒስክ ጥሒሳ ንምብራቕ ዩክሬን ኣፍልጦ ከይትህብ ተላቢ ነይሩ። ከም ናይ ዝሑል ኩናት እዋን ዓለም ኣብ ክልተ ደንበታት ዝገማምዖ ዘሎ ቅልውላው ዩክሬን ሃገራት ኣፍሪቃ ፀጋዕ ሓደ ወገን ከይሓዛ ደው ክብላሉ ዝኽእላ ኩነታት ኣብ ምፍጣር ከጸግመን እዩ። ደቡብ ኣፍሪቃ ኣባል ናይቲ ንሩስያ፣ ብራዚል፣ ህንድን ቻይናን ዝሓቁፍ ብብሪክስ ዝፍለጥ ንማእከላይ እቶ ዘለዎን ሃገራት ዝጥርንፍ ማሕበር እያ። እዛ ምስ ሃገራት ምዕራብ ጥቡቕ ዝምድና ዘለዋ ሃገር ንወራር ሩስያ ክትኩንን ካብ ብሕብረት ኤውሮጳን ዓዲ እንግሊዝን ከቢድ ዲፕሎማስያዊ ጸቕጢ ክግበረላቐን እዩ። ከም ግብረ መልሲ ናይዚ ድማ ነቲ ብሩስያ ብዕለት 24 ለካቲት ዝፈጸመቶ መጥቃዕቲ ዝኹንን መግለጺ ኣውፅያ። መንግስቲ ናይጀርያ እውን በዚ መጥቃዕቲ ከም ዝተገረመ እኳ እንተገለጸ ንዝኾነት ሃገር ግን ኣይኮነነን። መንግስታት ኣፍሪቃ ምስ ሃገራት ምዕራብን ምብራቕን ዝምድነአን ብምድልዳል ረብሓታተን ከውሑ ሳብ ዝፅዕራሉ ዘለዎ እዋን ዘጋጥም ዘሎ ቅልውላው ዩክሬን ንኣፍሪቃ ዓብ ጽፍዒት እዩ። ምስ ምዕራብን ምብራቕን ኣብ ንግድን ወፍርን ሓገዛትን ዘተኮረ ዝምድናታት ብምፍጣር ካብ ኮቪድ-19 ዘስዓቦ ቁጠባዊ ዘሕታለ ክትስእ ፍሕትሕት ትብል ዘላ ኣህጉር ተወሳኺ ብድሆ ገጢሞ ኣሎ። ዝዓበየት መሻርክቲ ኣፍሪቃ ዝኾነት ቻይና ንወራር ሩስያ ክሳብ ሕጂ ብወግዒ ኣይኮነነትን። ዝበዝሑ መራሕቲ ኣፍሪቃ ናይቲ ኣብ እዋን ዝሑል ኩናት ዝነበረ ምክፋል ደንበታት ክምለሱ ዘይደልዩ እኳ እንተኾኑ በቲ መጥቃዕቲ ሩስያ ፈጢርዎ ዘሎ ቅልውላውን ጂኦፖለቲካዊ ምጉጽጓጻትን ከይተጸሉ ዘይሸራዊ መርገጺ ክኽተሉ ኣብ ፈተና ክኣትዉ ክግደዱ እዮም። ክቡራት ተኸታተልትና ኣብ ዝቕጽል መደብ ጽልዋ ናይዚ ኩናት ኣብ ሃገርና ኣመልኪትና ሓደ መደብ ክነዳሉ ኢና። ክሳብ ሽዑ ሰሰና እዩ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። መደብ መንስያት ኣብ ሬድዮ ኤረና ዝዓዘዘን ዝኸበረን ሰላምታና ተቐበሉ። ዝኸበርኩም ሰማዕት ሬድዮ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንስያት ከመይ ትቕንዩ? ሓሙስ ኮይኑ ንዓኹም ይኹን እዮም ዝበልናዮ መደባት ሒዝና ኣብ ሰዓትና ተረኺብና ኣሎና። ክሳብ ፍጻሜ መደባትና ምሳና ሓቢርኩም ክትጸንሑ ብኽብሪ ዝዕድመኩም ኣኽበረት መሓሬ ሰናይ ጸንሖት። መደብ መንስያት ኣብ ሬድዮ ኤረና ስም ኤርትራ ኣብቲ ዝዓበየ ሰሌዳ ተጻሒፉ ካብ ጻት ነጻት ዓለም ይጋዋሕ ከም ዘሎ ዓወታት ኤርትራውያን መንእሰያት ተቐዳድምቲ ብሽክለታ ስም ኣፍሪቃ ብሓፈሻ ስም ኤርትራ ድማ ብድሙቕ መውፅኢ ኣፍ ዓለም ገይሮም ኣለዉ። ዳርጋ ብምልኦም ኤርትራውያን ድማ ብኹርዓትን ፍናንን ሓጎሶም ክገልጹ ቀኒዮም ኣለዉ። እቶም ምስሊ ኤርትራ ምስሊ ስደትን ጥፍኣትን ዛንታ ድኽነትን ዓመፅን ጥራሕ ኮይኑ ኢሎም ዝሓሙ ኤርትራውያን ከዓ ብፍሉይ ልክዕ ከምዚ ኸማይ ክልተ ዓይነት ስምዒት ክስምዖም ቀኒዩሎ ኢለ ግምት። ርእይቶ ብዙሓት ኤርትራውያን ከዓ ንብዓት እንዳሰዓሮም ዓወት ኤርትራውያን ይጽምብልዎ ከም ዘለዉ ከንብብ ቀኒ። እዚ ናይ ንብዓት ስምዒት እዚ ናፍቆት፣ ባህጊ፣ ፍናን፣ ሃገራውነት ዝሓዘለ ከም ዝኾነ እቲ ንዓይ ዝተሰማዓኒ ስምዒት ምስክር እዩ። እዛ ብሰንኪ ሓደ ውልቀ መላኺ መፍለቕ መከራ ካብ እትኸውን ዓመታት ዘሕለፈት ዓድና ኩሉ ሽግር በዲሆም ስማ ኸድምቕዎ ክትርኢ ሃገራዊ ሓበን እዩ። ዓድና ከመነባብራ ምዕቡላት ሃገራት ተሪፉስ ከምተን ከማና ድኻታትን ጎረባብትናን ዝኾነ ሃገራት ክትነብር ወይ ድማ ነፃ መንእሰይ ክትዕቢ ዘይበቃዕት ሃገር እኳ እንተኾነት ኤርትራውያን መንእሰያት ግን እዚ ዓወት እዚ ናቶም ካብ ምግባር ኣይበኸሩን። ኤርትራዊ መንእሰይ ቢንያም ግርማይ ብሰንበት 27 መጋቢት ሻምፒዮን ዓለም ብምኻን ኣብ ሃገር ቤልጅም ተዓዊቱ። ብተመሳሳሊ ዓወት ኣብ ተመሳሳሊ መዓልቲ ድማ ኣብ ሃገረ ግብፂ ክካየድ ኣብ ዝቐነየ ውድድር ሄኖክ ሙሉ ብርሃን ሻምፒዮን ኣፍሪቃ ኮይኑ ተዓዊቱ። ወላ እኳ ሃገርና ብዓወታት ተቐዳደምቲ ብሽክለታ ስሚት ሃገር እንተኾነት እዚ ዓወት እዚ ግን ታሪኻዊ ዓወት እዩ። ዓወት ቢንያም ግርማይ ብፍላይ እተን ናይ መወዳእታ ኸልኢታት ኣዝየን አንጠልጠልቲ እየን ነይረን። ኣብታ ኣብ ቅድሚት ዝነበረት ጉጅለ መበል 4 ነይሩ። ሕንጻጽ ክረግጽ ከባቢ 250 ሜትሮ ምስ ተረፎ ካብ ድሕሪት ተበጊሱ ብቮላታ ነታ ዓወት ናቱ ገይርዎ። በዚ መሰረት ድማ ኣብ ቮላታ ዘለዎ ብቕዓት ከመስክር ክኢሉ ምስ ፍጥነቱ ጋዜጠኛታት ዝተፈላለዩ ቋንቋታት ቢንያም እናበሉ ይጭድሩን ስሙ ይደጋግሙን ነይሮም። ስም ኤርትራ ከዓ ደድሕሪ ስም ቢንያም ክለዓል ግድን ነይሩ። እዚ ጭደራዝን ዋጭዋጭታን ጋዜጠኛታት እንኮላይ
ብቋንቋ ዳች ነይሩ እቲ ናይ ዳች ጋዜጠኛ ቢንያም እናበለ ኽጭድር ድሕሪ ምጽንሑ እቲ ዓወት ናይ ቢንያም ምዃኑ ምስ ተረጋገጸ ስም ኤርትራ ኣብቲ ዓቢ ሰሌዳ ተጻሒፉ ብምባል ጸጥ ኢሉ ጸጥኡ ስምዒተይ ተንኪፉ ከም ዝነብዕ ገይሩኒ እዛ ተዛረብቲ ቋንቋ ዳች ዘለዋ ሃገረ ሆላንድ ካብ 2014 ጀሚራ ክሳብ ሎሚ ብ10 ኣሽሓት ዝቝጸሩ ኤርትራውያን መንእሰያት ተቐቢላ ሃገረ ሆላንድ ብፍላይ ነቶም ትሕቲ ዕድመ ኮይኖም ዝኣተዉ ሰገናት ስድራ ቤቶምን ኣሕዋቶምን ክጥርንፉ ጌራቶም እያ እንተኾነ ግና ኣብ ሃገረ ሆላንድ ስም መንእሰያት ኤርትራውያን ክለዓል ከሎ ኩሉ ግዜ ምልክት ሕቶ ኣለዎ ዝተፈላለዩ ኣካላት ብዛዕባ ሓደ ኤርትራዊ ብዛዕባ ድሌታቱ ሕልሙ ባህሪኡ ወዘተ ንጹር ስእሊ ከም ዘይብሎም እዮም ዝዛረቡ ኤርትራውያን መንእሰያት ጽብሖም እንታይ ክትመስል ከም ዘለዋ እንታይ ክገብሩ ከም ዝደልዩን ኣይፈልጡን እዮም ኤርትራውያን ዓይኒ ዝዛረብዎ ዘለዉ ሰብ ክሪኡ ዘይክእሉ ብፍላይ ከዓ ሓፋራትን ንገዛእ ነብሶም ኣብ ቅድሚት ክሰርዕዋ ዝስከፉን ብሓባር እንተዘይኮይኑ ብውልቆምን ንውልቆምን ክሓስቡ ዝሽገሩ ብቐሊሉ ነቲ ሲስተምን ነቶም ካልኦት ኣሕዛብን ከኣምኖም ዘይክእሉ ተጠራጠርቲ ሰትዮም ዝርብሹን ዝበኣሱን እዝን ካልአን ብምባል መረሪኦም ገልጺኦም ስም ኤርትራ ብዝተላዕለሉ ቁጽሪ ንጹር ዘይኮነ ስእልን እዚ ክጥቀስ ዝጸንሐ ባህርን እዩ ዝስማዕ ዓወት ቢንያም ግን ስም ኤርትራ ኣልዒሉ ሓደ ንጹር ስእሊ ሂቡ ክኸውን ተስፋ ኣሎ ምኽንያቱ ቢንያም ብትሕትንኡ እውን ብዙሓት ኣደኒቑን መሲጡን እዩ እዚ ትሕትና ቢንያም ከዓ ስእሊ መብዛሕትኦም ኤርትራውያን ንብዙሓት ካልኦት ህዝብታት ከነጽረሎም ይኽእል እዩ ኣብ ሃገርና ውድድር ቅድድም ብሽክለታ ምስ መግዛእቲ ጣልያን ዝተኣታትዎ ኮይኑ ንነዊሕ ዓመታት ፍቱውን ጉኑንን ኮይኑ ዝነብር ዘሎ ዓይነት ስፖርት እዩ ከምቲ ግንንነቱ ክንዲዞም ዘለውና ተቐዳድምቲ ጥራሕ ዘይኮነስ ክንዲ 10 ዕጽፎም ምፈረዩ እንተኾነ ግና እቲ ዕድል ክንምንታይ እዩ ኩሉ መንእሰይ ኤርትራ ብንቡር ኣብ ትሕቲ ጽላል ኣቦኡን ኣዲኡን ብርጉእ መንፈስ እንተዝዓቢ ስደት ዝበሃል ቀላዊ መንፈስ ኣብ ውሽጡ ከይተፈጠረ መጻኢኡ ኣብ ዓዱ ክሃንጽ ሃቐና ክህልዎ እንተዝግበር ሳዋ ክኸይድ ኢሉ ከይሓሰበ ብዛዕባ ናይ ላዕለዋይ ደረጃ ትምህርቱ ሓሳብ ጥራሕ እንተዝዓጦ ወተሃደር ኮይኑ ክግፈፌ ክኹብልሌ ኣብ ትሕቲ ሰብ ክቁረኔ ወዘተ ኸይበለ ህይወተይ ናተይ እምበር ናይ መንግስቲ ኮነትን ዝብል ናጽነት ዝስምዖ ነይሩ እንተዝኸውንሲ ክንደይ ቢንያማት መፍረየት ሃገርና እዚ ኩሉ ዝተጠቕሰ ክንረክብ መባእታዊ መሰልና እዩ ዓወት ቢንያምን ኩሎም ኣብ ኣፍሪቃ ዝተዓወቱ መንእሰያትን ኩርዓትናን ሓበናን ካብ ምዃን ሓሊፉ ሞራልናን ምንቕቓሕናን እውን እዩ መደብ መንእሰያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንእሰያት ካብ ዝቐፂልና ከዓ ሳይክሊንግ ራንኪንግ ኣብ ዝተባህለ ዌብሳይት ሰፊሩ ከም ዘሎ ካብ 1869 ክሳብ 2022 ብሉጻት ተቐዳደምቲ ብሽክለታ ኤርትራውያን ካብ 1 ክሳብ 10 ከነቕርበልኩም ኢና ንዳግማይ ምክትታልኩም መሊስና ንዕድም ሬድዮ ኤረና መርሃዊ ቅዱስ ብ1910 ነጥቢ ካብ 2013 ክሳብ 2022 ቀዳማይ ናትናኤል ብርሃነ ብ1483 ካብ 2011 ክሳብ 2021 ካልኣይ ቢንያም ግርማይ ብ1230 ካብ 2019 ክሳብ 2022 ሳልሳይ ዳንኤል ተክለ ሃይማኖት ካብ 2009 ክሳብ 2018 ብ1063 ነጥቢ ራብዓይ ኣማኑኤል ገብረ እግዚአብሔር ካብ 2015 ክሳብ 2022 ብ899 ነጥቢ ሓምሻይ መኽሰብ ደበሳይ ካብ 2012 ክሳብ 2021 ብ411 ነጥቢ ሻድሻይ ናትናኤል ተስፋጽዮን ካብ 2019 ክሳብ 2022 ብ254 ነጥቢ ሸብዓይ ሜሮን ተሾመ ካብ 2012 ክሳብ 2018 ብ177 ነጥቢ ሻምናይ መትከል ኢዮብ ካብ 2014 ክሳብ 2022
ب149 ነጥቢ ታሽዓይ ሜሮን ርእሶም ካብ 2012 ክሳብ 2014 ب144 ነጥቢ 10ይ መደብ መንስያት ኣብ ሬድዮ ኤረና ዝኸበርኩም ተኸታተልቲ መደብ መንስያት ንሎም ዘዳለናዮ መደብ ከም ዝተኸታተልኩም እዩ ነይሩ ብዘቕረብናልኩም መደባት ዓጊብኩም ከም እትኾኑ ተስፋና እዩ ክሳብ ዝመጽእ ሐሙስ ምዝተረፉ መደባት ሬድዮ ኤረናን ሓድጋኩም ሰናይ ቀና ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ